ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሎሚ እውን ንኹልና ትጠቕመና ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ እምበኣር ኣብዚ ግዜ እዚ ሓደ ካብ ጎሊሑ ዝረአ ዘሎ ጸገም ኣብ ግለሰባትን ኣብ ሕብረተሰብን ዝረአ ዘሎ እዩ። እሱ ኸኣ መን ከማይ መን ከማና ዝብል ኣዘራርባ ከምኡ እውን ኣገላልጻ ንርኢ። ብዙሕ ግዜ ኣብዚ ግዜ እዚ ኣብዚ ምዕቡል ዓለም ብፍላይ ብዝተፈላለየ መንገዲ ሓደ ሓደ ግዜ ዝግብኣናን ዘይግብኣናን ስልጣናት ረኺብና ኣብ ዘየድሊ ዓዘቕቲ ናይ ትምክሕትን ኣንነትን፣ ናርሲዝም ይብሎ ብእንግሊሽ ድማ፣ ሓደ ኣዝዩ ዕንወት ከስዕብ ዝኽእል። ንመጀመርያ ናርሲዝም ንዓና ጎዳኢ ምዃኑ ክሕብር እየ። ቀዳማይ ኣብዛ ቪድዮ እዚኣ ኩሉ ግዜ እዚ ትምህርቲ ናተይ ቅድም ብመን እዩ ክጅምር ዘሎ? ብኣኻ ኣይኮነን፣ ብኣይ እዩ ክጅምር ዘሎ። ነፍሲ ወከፍ ነፍስና ኣብ መስትያት ጌርና ክንሪኣ፣ ካብኡ ተበጊስና ድማ ምስ ካልኦት ኣብ ከባቢና ምስ ዘለዉ ሰባት ከዓ ነፍስና ክንከላኸልን፣ እዚኦም ሎሚ ዝገልጾም ሓሙሽተ ባህርታት ኣብ ሰባት እንድሕር ኣለና ነፍስና ክንከላኸል ኣለና። ንሕና እንተለና ከዓ ክንእርማ ክንፍትን ኣለና። ከየናዋሕኩ እዚኣ ኣገዳሲት ኣርእስቲ ክሳብ መወዳእታ ጽን ኢልኩም ክትሰምዕዎ ብጣዕሚ ንዓይ እውን ዝገረመትና ኣርእስቲ እያ። Please let's learn together። እምበኣር ናይ ሎሚ ኣርእስቲ ትምህርትና ከምዛ ቀዲመ ዝሓበርክዎ ናርሲስቲክ ቢሄቪየር ወይ ከዓ ኣንነት ወይ ሕልፍ ዝበለ ትዕቢት እያ ትብል እታ ኣርእስቲ። ሓሙሽተ ምልክታት እዚ ባህርታት፣ ሓሙሽተ ባህርታት ወይ ምልክታት ካብ ዕቡያትን ካብ ኣነ በሃልትን ዝመጽእ ባህሪ ወይ ቢሄቪየር ክንርኢ ኢና። ንዑ እንተርኢና ድማ ሓደ ነፍስና ክንኣሊ ንኽእል፣ ነፍስና እውን ክፈልጥ ንኽእል፣ ካብ ከባቢና ድማ ነፍስና ክንከላኸል ንኽእል። ስለዚ let's get started with the first point። እታ ናይ መጀመርያ ነጥቢ ናይ ናርሲስቲክ ቢሄቪየር ዘለዎም ወይ ኣንነት ዘጥቅዖም ሰባት ቀዳመይቲ ምልክታቶም I am better than you፣ ኣነ ካባኻ ይበልጽ፣ ንሕና ካባኹም ንበልጽ፣ ከማና የለን፣ ከማይ የለን ዝብል ባህሪ እዩ። እዚ ከነስተውዕለሉ ክንክእል ኣለና። ናርሲዝም ይበሃል እዚ። So narcissists have an extremely exaggerated sense of self-importance without achieving anything። እዚ ዓይነት ጸገም ዘለዎም ሰባት ኣብ ነፍሶም ሲ ካብ መጠን ንላዕሊ ዝተጋነነ ስእሊ ኣለዎም። ወላ ሓንቲ ዝበጽሕዎ ደረጃ፣ ዝዓተርዎ ዋንጫ ወይ ዝፈጸምዎ ዕዮ የብሎምን። ዋላ ሓንቲ ከይገበሩ ግን ልዕሊ ማንም ምዃኖም ኮይኖም እዮም ክቐርቡ ዝፍትኑ። ነብሶም ሲ ልዕሊ ማንም ኣገዳሲትን ብልጽትን ገይሮም እዮም ዝርእይዋ። ከም ሕብረተሰብ ተኮይኑ እውን እዚኦም ሰባት እዚኣቶም ልዕሊ ካልእ ሕብረተሰብ ምዃኖም፣ እንታይ እቲ ልዕሊ ካልእ ሕብረተሰብ ክገብረካ ዝኸኣለ ነጥቢ ኢልካ ምሽ ትሓቶ ግን መልሲ የለን። ኣብዚኣ ከነስተውዕለላ ዘለና ነፍስና ኣጉልሕናን ኣኽቢርና ምርኣይ very very important ነገር እዩ። ነፍስና ከነኸብርን ኣብ ነፍስና ፍቕርን ሓልዮትን ክህልወና ኣለዎ። እዚ ኩሉ ግዜ ከም ሕብረተሰብ ባህልናን ክብርታትናን ከነኽብር ቅዱስ ነገር እዩ። ነፍስናን ንሕብረተሰብናን ከነልዕል ጽቡቕ ነገር እዩ። ካብ መጠን ንላዕሊ ልዕሊ ካልኦት ጸለል ኢልና ንሕና ከምዚ ኢና ኢልካ ግን ናርሲዝም እዩ፣ ሕማም እዩ እዚ። ምኽንያቱ ልዕሊ ካልእ ዝገብረካ ረቋሒታት እንታይ እዩ? እንታይ ኣለካ ረቋሒታት ክትፈልጥ ክትክእል ኣለካ። ስለዚ ቀዳማይ ናርሲስቲክ ሰባት they make up። ስለዚ ዝኾነ ስቶሪ ልዕሊ ካልእ ሰብ ክገብሮም ዝኽእል ወይ ከዓ ዝኾነ ስራሕ ስለ ዘይብሎም ክሕስዉ ወይ ባዕሎም ጽንጽዋይ ክፈጥሩ ይጅምሩ ማለት እዩ። ምኽንያቱ ልዕሊ ካልእ እየ ኢሎም ክዛረቡ እንተኾይኖም የብሎምን፣ ዝበጽሕዎ ወይ ዝዓተርዎ ስለ ዘይብሎም ባዕሎም ጽንጽዋይ እናፈጠሩ ሓሶት እናወሰኹ ልዕሊ ሰባት ኢና ክብሉ ነቲ ዝብልዎ ዘረባ መራጎድን ጭብጥን ክደልዩ ይፍትኑ ማለት እዩ። ካልእ they think superior people like them deserve special treatment። ንሳቶም ካብ ካልኦት ሰባት ስለ ዝበልጹ ኮይኑ ስለ ዝርድኦም እምበር፣ ከምኡ ስለ ዝርድኦም ካብ ካልእ ሰብ ስለ ዝበልጽ ፍሉይ ኣቀባብላን ኣከባኽባን የድልየኒ እዩ ዝብል እምነት ኣለዎ። It's very evil። ስለዚ ንኣነ ጽቡቕ ዝኾነ ደረጃ ወይ ልዕሊ ሰብ ልዕሊ ማንም ስለ ዝኾንኩ ጽቡቕ ክንክን ክትገብረለይ ኣለካ ወይ ክትገብርለይ ኣለኪ ወይ ክግበረለይ ኣለዎ ዝብል እምነት ኣለዎም። And get impatient for not getting it። ከምኡ ስለ ዝኣምኑን ዝስምዖምን ሰባት ነዚ ዓይነት ክብሪን ኡፍ ኡፍን እንተዘየርእዮሞም ዕግርግር ክፈጥሩን ከጸልሙን ክጸርፉን ይጅምሩ ማለት እዩ። ስለዚ ኣስተውዕሉላ። The regular people እዚ ዘረባ ናቶም እዩ ማለት እዩ። እቶም ኖርማል ሰባት ወይ እቶም ትሑታት ሰባት፣ ንኖርማል ሰብ ትሑታት ሰባት እዮም ዝብልዎም፣ ክብሪ የብሎምን። ወላ ሓንቲ ፍልጠትን ክእለትን ታሪኽን ስለ ዘይብሎም ክብሪ የብሎምን። ስለዚ can be treated with disrespect። ክብሪ ስለ ዘይብሎም ወይ ዝኾነ ክብሪ ዝግብኦም ሰባት ስለ ዘይኮኑ ክብረቶም እንተዘንጠልካ እንተዋረድካዮም እውን ወላ ሓንቲ ንዖም ኖርማል ነገር እዩ ኢሎም እዮም ዝኣምኑ። It's very very dangerous illness። ሓደ ኣዝዩ ሓደገኛ ሕማም ምዃኑ ክንፈልጥ ክንክእል ኣለና። And they can make fun of them። ስለዚ ክብሪ ዘይግብኦም ትሑታት ፍጥረት ትሕቲ ዓቕሞም ወይ ትሕቲኦም ትሕቲ ደረጅኦም ስለ ዝኾኑ እንተዋረድካዮምን እንተተዋዘኻሎም እንተተላገፅካሎምን እውን ወላ ሓንቲ ፀገም የብሉን ዝብል እምነት ኣለዎም። Putting others down increases their self importance። ናቶም ክብሪ ወይ ናቶም self importance ናይ ነፍሶም ክብሪ ብዋጋ ኩሉ ግዜ ክቡራት ዝኾኑ መዓስ እዮም? ካልኦት ክዋረዱ ከለዉ። It's crazy። ንካልኦት ሰባት ብምድኻም ብታሕቲ ምውራድ ብምፅራፍ ክብሪ ናቶም ሓፍ ዝብል ኮይኑ ይስምዖም። ቁፅሪ 2፣ እዚኣ ቀዳመይቲ ጥራይ። ቁፅሪ 2፣ I am allowed to። ምኽንያቱ ኣነ ልዕሊ ሰባት ወይ ካብ ሰብ ብልፅ ዝበልኩ ልዕል ዝበልኩ ፅቡቕ ታሪኽ ዘለኒ ወደቶም ሕፉራትን ክቡራትን ስለ ዝኾንኩ ያ ይፈጥር እየ ዘለኹ። ስለዚ እንታይ ይግብኣኒ? ፍልይ ዝበለ ኣተሓሕዛን ኣረኣእያን ይግብኣኒ። ንኣብነት as a rule ከም ሕጊ እዚኦም ዓይነት ሰባት እዚኦም ዕቡያትን ኣንነት ዘለዎም ሰባትን ከም ሕጊ ትዕቢት ኣለዎ። ምክንያቱ ኣንነት ካልኣይ ትርጉሙ ትዕቢት ስለ ዝኾነ፣ ስለዚ ኩሉ ግዜ ትዕቢት ኣብ ከባቢኦም ኣሎ። As a rule they are arrogant because they think they are better than almost anyone። ካብ ኩሉ ሰብሲ ይበልፅ እየ ንበልፅ ኢና ዝብል እምነት ኣለዎም። እሱ ዘጅት ትዕቢት ማለት እዩ። So ከምኡ ኢሎም ንነብሶም ስለ ዝኣመንዋ ድማ እንታይ ነቲ ዘርእይዎ ከም በዓል ትዕቢት፣ ንዕቀት፣ ትምክሕቲ፣ ምውራድ ንኻልኦት፣ ንኻልኦት ምፍራድ፣ ብትርኢቶም ክኸውን ይኽእል፣ ብክእለታቶም፣ ብጸጋታቶም ንኻልኦት ምድኻምሲ ከም ንቡር ገይሮም ይቕበልዎ። ምኽንያቱ ኣነ ልዕሊ ካልኦት ስለ ዝኾንኩ ዝብል እምነት ስለ ዘለዎም፣ ኣነ ደረጃይ ላዕሊ እዩ፣ እሶም ታሕቲ እዮም ስለ ዝብል ንኻልኦት ክንዕቁን ክዝልፉን ከለዉ ከምዚ ኖርማል ነገር ገይሮም ይወስድዎ። ወይ ወቲ ክሳብ ክንደይ ሓደገኛት ናቱ። ካልእ፣ I am entitled to having all my wishes and needs and desires met። ኣነ እንታይ ይብሉ፣ ልክዕ ልዑል ስለ ዝኾንኩ ይግብኣኒ እዩ፣ ኩሉ ድሌታተይን ባህግታተይን ኣነ ዝደልዮ ነገራት ክግበረለይስ ይግብኣኒ እዩ። ካብ መን? ካባኻ፣ ካባኺ፣ ካባይ። እቲ ናርሲስቲክ ወይ እዚ ኣንነት ዘለዎ ሰብ ወይ ሕብረተሰብ ካልኦት ሰባት ነቲ ኩሉ ዝደልዮ ክገብሩሉን ከማልኡሉን ብዘይ ዋጋ ከም ኖርማል ገይሩ እዩ ዝወስዶ። ከምኡ ንዕኡ ክግበረሉ ዘለዎ ኮይኑ እዩ ዝስምዖ። This includes feeling in for me if I don't like doing a task that I am responsible for። እንታይ ማለት እዩ እዚ? እዚ ማለት እንታይ ማለት እዩ? ኣነ ንዓይ ዝተዋህበኒ ዕዮ ወይ ግዴታ ናተይ ኣነ እንተዘይጥዕምኒ ወይ ግዜ እንተዘይረኺበሉ ንስኺ ወይ ንስኻ ክትገብረለይ ግቡእካ እዩ። ስለዚ ኣነ ልዑል ፍጥረት ስለ ዝኾንኩ ናተይ ስራሓት ክትሰርሖ ይግብኣካ እዩ ዝብል ኣተሓሳስባ ድማ ኣለዎም። It's insane። ክገርመኩም እዩ ጌና፣ ንዓይ ብጣዕሚ እዩ ገሪምኒ። Again, others need to award me special favors። ካልኦት ድማ ፍሉይ ኣቀባብላን ኣተሓሕዛን ክንክንን ክገብሩለይ ይግብኦም፣ ምኽንያቱ ኣነ ልዑል ስለ ዝኾንኩ። Again, fulfill my expectation፣ ትጽቢታት ናተይ ድማ ኩሉ ከማልእዎ፣ ከየጉደሉ ከማልእዎ ኣለዎም። And give me best of everything፣ ካብ ኩሉ ዘዝበለጸ ኣብኦም ዘሎ ድማ ንዓይ ቀዳምነት ክወሃበኒ ኣለዎ ዝብል ትጽቢት ኣለዎም ኣብ ሓንጎሎም። ትጽቢታቶም ኩሉ ግዜ ከምኡ እዩ። ምኽንያቱ ኣብቲ ከባቢኦም ዘሎ ሰብ ንዕኦም ንኸጣቅዕ፣ ንዕኦም ንክዕጅብ ዘሎ እዩ ዝመስሎም። እዚኣ ኣስተውዕሉላ። ጎኒ ጎንኹም ሳብስክራይብ ዘይገበርኩም ሳብስክራይብ ግበሩ። Anyway, it's a side note። ስለዚ እዚ ባህሪ እዚ ጌና ጌና ክንሪኦ ኢና። Very dangerous። ኣብዚ ግዜ እዚ ድማ ሕልፍ ዝበለ ግስጋሰን ዕንወትን ዘውርድ ዘሎ ነገር እዩ። ሳልሳይ፣ they are the superman or the superwoman። They show no weakness። ዝኾነ ዓይነት ድኻምነት የብሎምን። ስለዚ ሱፐርማን ወይ ከዓ እቲ ልዑል ሓይሊ ዘለዎ ወዲ ወይ ጓል ኮይኖም እዮም ዝቐርቡ። ኩሉ ሰብ ጸጋታት ኣለዎ፣ ድኻምነታት ድማ ኣለዎ። እዚኣቶም ድኻምነታቶም ብፍጹም ክትርእዮምን ድኻምነት ዘለዎም ኮይኖም ክቑጸሩ ኣይደልዩን እዮም። So እንታይ ክገብሩ እዮም ዝፍትኑ ንሪኦ ኢና። I will keep my excessive need for constant admiration a secret። ቀዳማይ፣ ሰባት ንከድንቕዎምን ሰባት ብዛዕባኦም ክዛረቡን ሰባት ንዕኦም ጽቡቕ ከልዕልዎምን ኣዲክሽን ወይ ወልፊ ኣለዎም። ኣብ ውሽጦምሲ ዝሓደረ ሕማም ኣለዎም። ሰባት ብዛዕባኦም ክዛረቡ፣ ጽጽቡቑ ክህብዎም፣ ክምጉስዎምሲ በቃ ባህታ ናቶም እዩ። እዚ ኣብ ውሽጦም ዘሎ ከም ምስጢር እዮም ዝሕዝዎ፣ ግን እሱ ጥራይ ጸሎት ናቶም። ካልኣይ፣ I'm very jealous of everything you have because you don't deserve it። ካልኣይ ድማ ኣዝዮም ቀናኣትን ዘይናቶም ዝደልዩን እዮም። ምኽንያቱ ንዓኻ ከም ትሑት ፍጥረት ስለ ዝርእዩኻ ወይ ትሕቲኦም ስለ ዝርእዩኻ እቲ ንስኻ ዘለካ ጸጋታት ኣይግብኣካን ኮይኑ ይስምዖም። ስለዚ ቅንኢ ኣለዎም። ኩሉ እቲ ምሳኻ ዘሎ ናብኦም ክመጽእ ቅንኢ ኣለዎም። ስለዚ እዚኣ እውን ብጣዕሚ ኣርቲስቲክ ሰባት እዮም፣ መራ ጎራሓት እዮም፣ ኣጸቢቖም ከዓ ይፈልጡ እዮም ብኸመይ ነዚ ነገራት እዚ ሸፊኖሞ ከም ዝኸዱ ክንርኢ ኢና ክንቀጽል ከለና። Very very carefully ምዕዛብ የድልዮ። I'm very jealous and empathy፣ ድንጋጼ ንዓኦም ጋሻ ነገር እዩ። ወይ ከዓ ኣብ ናትካ ቦታ ኮይኖም፣ ኤምፓቲ ማለት ንሰባት ኣብ ናቶም ቦታ ኮይንካ ክትሪኦ ከለካ እቲ ነገር እዚ ነዚኦም ናርሲስቲክ ሰባት ብፍጹም ሓደ ጋሻ ጉዳይ እዩ ዝንዖም። So empathy, they don't have it. I don't need it, but since people expect it, I will try my best to mask myself. እዚ ድንጋጸ ዝበሃል ኣየድልየንን እዩ፣ የብለይን፣ ኣይገብሮን እየ። የግዳስ ካልኦት ሰባት ድንጋጸ ስለ ዘስተውዕሉ ንዕኡ ከርኢ ክፍትን እየ። ማስክ ወይ ከዓ ንገጸይ ሸፊነ ባህርያተይ ሕቡእ፣ እቲ ውሽጠይ ካልእ እናኾነ ብደገይ ግን ደንጋጺ ኮይነ ክቐርብ ክፍትን እየ። ምኽንያቱ ብኡ ገይረ ንሰባት ከሽክዖምን ኣብ ናተይን ክገብሮም ዝኽእል። ስለዚ ንዕኦም ዝሓሊ፣ ንዕኦም ዝድንግጽ፣ ንዕኦም ዝድግፍ፣ ንኻልእ ዝሓሊ ኮይነ እንተቐሪበዮም ክኣምኑንን ክቐርቡንን እዮም እሞ ድሌታተይ እቲ ናይ ውሽጠይ ዘሎ እቲ ኩሉ ግዜ ናእዳን ክብርን ዘድልየኒ ዘሎ ኣብ ውሽጠይ ንዑ ክረኽቦ ይኽእል እየ ዝብል ብልሒ ኣለዎም። ረኣይዎ። Despite my seemingly calm and superior outside, inside I am insecure and vulnerable. ወላ እኳ ብደገ ኣንበሳን ጅግናን ሓያልን ዘይፀዓት በቃ ብማንም ዘይትንከፍ ተመሰልኩ፣ ብውሽጠይ ግን ቦቕባቕ፣ ኣዝየ ድኹም፣ ከምኡ ድማ ዘይምትእምማን ዘለኒ ኣብ ናተይ፣ ኣብ ኩነታተይ፣ ኣብ ውሽጠይ፣ ኣብ መንነተይ፣ ኣብ ኩሉ ምትእምማን ዘይብለይን ከምኡ ድማ ኣዝየ ረቂቕን ኣብ ሰንኮፍ ዝነብርን ሰብ እየ እዮም ዝብሉ ዘለዉ። ብደጊኦም ኣንበሳን ጅግናን ይመስሉ፣ ከምዚ ፍሉይ ኳዕናን ይመስሉ፣ ኣብ ውሽጦም ግን ዋላ ሓንቲ ሴኪሪቲ ዘይምትእምማን ኣብ ውሽጦም መሊኡ ስለ ዘሎ ብደገ ክሽፍንዎ ይፍትኑ። I often feel humiliated፣ መብዛሕትኡ ግዜ ሕፍረትን ውርደትን ይስምዓና ኣብ ውሽጠይ ይብሉ ኣሎ። ናርሲስቲክ ሰባት ብደጊኦም ካልእ ብውሽጦም ዝስምዖም እየ ዝነግረኩም ዘለኹ። They often feel humiliated and shame, though I won't let this escape my exterior mask. ዋላ እኳ ኣብ ውሽጠይ ኩሉ ግዜ ውርደትን ሕፍረትን ይስምዓኒ እንተኾነ፣ ነዚ ግን ማንም ንኽርእዮ ኣይከፍቅድን እየ። ኩሉ ሰብ ብደገ ጅግናን ሓያልን ንፉዕን ፍጹም ዘይዓጦን ገይሩ እዩ ክስእለኒ። ኣብ ውሽጦም ግን ጌና ጌና ናይ ቆልዓ ናይ ዘይምትእምማን፣ እቲ ዘይምትእምማን ባህርዮም ብደገ ካልእ ከምስሉ ዝፍትኑ። ስለዚ እዚ እውን ምፍላጡን ምግንዛቡን የድሊ። Number 4, they have a twisted relationship. እዚኣቶም ኩሉ ግዜ ብዛዕባ ነፍሶምን ብዛዕባ ዕላማታቶምን ስለ ዝኾነ እቲ ህይወቶም ከነስተውዕል ክንክእል ኣለና። ኩሉ ግዜ ምስኦም ዘለካ ርክብ፣ ሓዳር ይኹን ፍቕሪ ይኹን ዝኾነ ዓይነት ምስኦም ዘሎ ርክብ ኩሉ ግዜ ንረብሓ ንዕኦም ዘማእከለ እዩ። ንዓኻ ዝቐርቡ ፍቕሪ ዝበሃል ኣይግድሶምኒ የብሎምን ድማ። ኩሉ ግዜ ባህሪ ናቶም ንረብሕኦም ዘምችኦም ነገር ጥራይ እዮም ዝገብሩ። እንታይ እዩ እዚ ሕጂ? My mind is occupied with fantasies. ርእሰይሲ ኩሉ ግዜ ብስእልታትን ብሕልምታትን ዝመልአ እዩ። ናይ ፋንታዚ ማለት ከምዚ ክትበጽሖ ትደሊ ወይ ከዓ ድሪምስ ዘይኮነሲ ብሓቂ ክትረኽቦ ዘይትኽእል ግን ብኣታሊልካ ክትረኽቦ ትፍትን ማለት እዩ። I dream unlimited success, power, and be brilliant and perfect. ኩሉ ግዜ ኣብ ሓንጎለይ እንታይ ድሌታተይ፣ ሕልምታተይ እንታይ እዩ? ካብ መጠን ንላዕሊ ዕዉት ክኸውን፣ ካብ መጠን ንላዕሊ ሓያል ክኸውን፣ ሓያል ማለት ስልጣን ዘለዎ ወይ ገባርን ሓዳግን ክኸውን፣ ከምኡ ድማ ከም ሓደ ኣዝዩ በሊሕ ሰብን ከምኡ እውን ከም ሓደ ጉድለት ዘይብሉ ሰብን ኮይኑ ክቑጸር እዩ ዝደሊ እዚ ናርሲስቲክ ወይ እዛ ናርሲስቲክ ሰብ። ኩሉ ግዜ ባህግታታ ውሽጣ እዚ እዩ። ምኽንያቱ ኣብ ውሽጣ ብኮታት መሊእዋ ከም ዘላ ስለ ትፈልጥ ብደገ እንታይ ክትገብር እያ ትፅዕር? በቃ ከምዚ ኣብ ባህግታታ ኣዝዩ ዕዉት ኮይኑ ክረአ፣ ኣዝያ ሓያል ኮይና ክትረአ፣ ኣዝያ በሊሕ ወይ ኣዝዩ በሊሕ ክኸውን፣ ከምኡ ድማ ፍፁም ጌጋ ዘይርከቦ ሰብ ክኸውን እዩ ዝደሊ። I'm looking for a perfect partner. ኩሉ ግዜ ሓደ ፐርፌክት መፃምድቲ እየ ዝደሊ because a superficial relationship with someone who is going to serve my self-esteem and increase my personal gain. ስለዚ እቲ ሰብ ኩሉ ግዜ ሓደ ፐርፌክት ዝኾነ መፃምድቲ እየ ዘድልየኒ። ንሱ ድማ ሱፐርፊሻል እዩ፣ ከምዚ ካብ ልቢ ኣይኮነን። ንምንታይ? ነቲ ንሳቶም ወይ ንሳቶም ክበፅሕዎ ዘይከኣሉ ከባፅሖም ዝኽእል፣ ብገንዘብን ብረብሓን ክጠቕሞም ዝኽእል፣ ከምኡ ድማ ኣብቲ ናቶም ስእሊ ናይ ዓወት እውን ከበርክት ዝኽእል ዓይነት ሰብ ኣብ ከባቢኦም ክኸውን ይደልዩ። ስለዚ ኩሉ ግዜ ዝቐርብዎም ሰባት ምስቲ ናቶም ዕላማ ዝሳነዩ ጥራይ እዮም ዝቐርቡ። So ሳልሰይቲ ድማ keeping control of my emotions and behavior is always difficult. ስምዒታተይን ከምኡ ድማ ባህርታተይን ክቆፃፀር ኣይክእልን እየ። ምኽንያቱ እንታይ? ምኽንያቱ of course it's not my fault። ንዑ ክቆፃፀር ዘይምኽኣለይ ካ ናተይ ፀገም ኣይኮነን። It's the fault of the inferior people። ምኽንያቱ እቶም ትሕተይ ዘለዉ እቶም ካልኦት ሰባት ንሳቶም እዮም ምስቲ ናተይ ክኸዱን ክሰማምዑን ዘለዎም እምበር ኣነ ዳ ከመይ ገይረ ክቕየር? ምቕያርን ምልዋጥን ንዓይ ዝምልከት ስራሕ እኮ ኣይኮነን። እዚ እቲ ዝለዓለ ጥርዚ ናይቲ ናርሲዝም ወይ ከዓ ኣንነት ዝብሎ ማለት እዩ። ስለዚ ምስ ሰባት ስምዒታትካን ባህርታትካን ገቲእካ ምኻድ ኣይምልከቶምን እዩ። ንሶም ዝደለይዎ ዓው ኢሎም ተፀረፉን ገለ እንተገበሩ ደለይዎ ክገብሩ ይኽእሉ እዮም፣ ከምኡ ዝብል እምነት ስለ ዘለዎም። እቲ ኣነ ዝገብሮ እቶም ምሳይ ዘለዉ ሰባት ምስኡ ምኻድ ክመሃሩ ኣለዎም። ኣነ ክፀርፍ ከለኹ ድንን ምባል ክመሃሩ ኣለዎም። ንዓይ ዘሐጉስ፣ ንዓይ ዝምችእ ኣነ ክገብሩ ኣለዎም፣ ከምኡ ዕዮኦም ዝብል እምነት ኣብ ርእሶም ኣለዎም። And this is ብሓቂ ሕማም እዩ። መብዛሕትኦም እዞም ሰባት እዚኣቶም ኣብ ዲፕሬሽን፣ ኣብ ጭንቀት እዮም ዝኣትዉ። ምኽንያቱ ሰባት ነዚ ኣለልዮም ክሃድሙ ስለ ዝጅምሩ ኩሉ ግዜ ምስጢሮም ግድን እዩ ክፍለጥ፣ ምኽንያቱ ስስዐ ስለ ዘሎ። ሓምሻይ ነጥቢ ድማ signs of the cover, this is a covert narcissism። እዚ ድማ እቲ ዝለዓለ ጥርዝን ብልሕን ዘለዎ ናርሲዝም ማለት እዩ። ኦቨርት ይብሎ ክልተ ዓይነት እዩ። እቲ ኦቨርት ዝበሃል እቲ ካብኡ ናብኡ ደሓን ከተለልዮ ትኽእል። እቲ ኮቨርት ዝበሃል ኣዝዩ ውሽጢ ዝኣተወ ዳርጋ ክልተ ሰለስተ ስጉምቲ ንቕድሚት ሓሲቡ ዝሰርሕ ማለት እዩ። ንስኻ ንኸይተለልዮ ኩሉ ግዜ ስጉምትታት ቅድሚት ክኸይድ ዝፍትን፣ እዚ ከዓ again more dangerous ማለት እዩ። ኩሉ ግዜ they are seeking admiration፣ ኣድናቖት ቀዳማይ ናይ ናርሲስቲክ ሰብ መግቢ እዩ። ኣድናቖት ናይ ሰባት ምርካብ እሱ እዩ እቲ ናይ ሕልናኦም መግቢ። ስለዚ ኩሉ ግዜ ዝኾነ ይኹን ናእዳ ክህቡ ከለዉ ንሰብ እታ ናእዳ ንዕዖም ከም ትዓቢ ገይሮም እዮም ዝህብዋ። ዋላ ናእዳ ብናፃ ክህቡ ኣይደልዩን እዮም። ንኣብነት that dinner was surprisingly good። ከምዚ ፅቡቕ ግብጃ ጌርካ ወይ ኣብ ፅቡቕ ቦታ ወይ ኣብ ፅቡቕ ድራር እንተጋቢዝካዮም እንታይ ይብሉ? ዋው፣ እዚኣ ድራር እሞ ዘይተፀበኹዋ፣ እዚኣ ፅብቕቲ እያ ይብሉ። ዘይተፀበኹዋ፣ what does that mean? ምኽንያቱ ኣነ ከምዚ ክገብር ዝኽእል እምበር እስኺ ወይ እስኻ ኣይትኽእሎን ኢኻ። Surprisingly ኣገሪሙኒ። እዚ ከምዚ ጀኒዊን ዘይኮነሲ ነቲ ናእዳሲ ናብኦም እዮም ዝመልስዎ ዘለዉ። ዋው፣ እዚስ ካባኻ ኣይተፀበኹን። ንኣብነት ኣብ ስራሕ ንላዕሊ ተኸይድካ ኣብኡስ ኣይተፀበኹኻን ይብሉኻ። ኣብቲ ቦታትስ ኣይተፀበኹኻን። ምኽንያቱ እዚ ብናተይ ደረጃስ ኣይግብኣካን እዩ ማለት እዩ። ኩሉ ግዜ እታ ዝህብዋ ኮምፕሊመንት ንዓኻ ንምቁንፃብ እያ። ወላ ክህቡ ከለዉ ኣብ ገፆም ምልክታት ሂቡ ካብ ልቦም ከም ዘይኮነ ወይ ንዓኻ እቲ ዝህቡኻ ዘለዉ ሳርካዝም ይብልዎ፣ ከምዚ ንዓኻ ዘቆናፅብ ዓይነት ናእዳ ምዃኑ ከፍልጡኻ። እንደገና the blame and shame game፣ ኩሉ ግዜ ወይ ይነቕፉኻ ወይ ድማ የዋርዱኻ ማለት እዩ። እቲ ጌም እዚ እንታይ ይገብሩ? They don't blame you directly። ከምዚ ነቐፌታ ገለመለ ኣብ ገፅካ ድርብያ የብልዎን እዮም እዚኦም ኮቨርት ናርሲስቲክ ዝበሃሉ። እዚኣቶም ሓደገኛታት እዮም። ኣብ ቅድሜኻ ከምቶም ሓደ ዓው ኢሎም ክንእዱኻን ከዋርዱኻን ኣይፍትኑን እዮም። እንታይ ዳ ይገብሩኻ? Rather they make you feel small and guilt in a softer ways። ብኻልእ መንገዲ ገምጢሎም ሲ ከም ሓደ ንእሽተይን ከምኡ ድማ ከምዚ ወላ ሓንቲ ዘይግብኣካ ምዃኑን የእምኑኻ። ዝኾነ ነገር ተጋጢሙ፣ ዝኾነ ነገር ንዘጋጠመ ንድሕሪት ከይዶም ንስኻ ከምዚ ዓይነት በሰላ ኣብ ነብስኻ ስለ ዘጋጠመካ ኢሎም ሲ ዝገደደ ካብቲ ኣጋጢሙ ዘሎ ንታሕቲ ከም ትወርድ፣ ነቲ ክብርታትካ ንታሕቲ ከም ተጉድሎ፣ ኣብ ነብስኻ ከም ትጠራጠር ክገብሩኻ እዮም ዝጅምሩ። ስለዚ ክትጥንቀቐሎም ኣለካ። ከምኡ ድማ ለግሲ ኣለዎም። ለጋሳት ክኾኑ ከለዉ ብዕላማ እዩ። እዚ ኣዝዮም ለጋሳት ከይመስለና፣ ጎል ኦሪየንትድ፣ ዕላማ ዘለዎ ልግሲ ዘለዎም። ፎር ኤግዛምፕል እንታይ ይገብሩ እሶም? ኣብ ሓደ ሬስቶራንት ምስኦም እንድሕር ኬድካ ቲፕ ዓቢ ይህቡ። መዓስ ይህቡ? ካልእ ሰብ ንሶም ብናቶም ተግባር ክግረም ዝደለይዎ ሰብ ወይ ሰባት እንተለዉ ከርእዩ እንተደልዮም ጥራይ እዮም ዝህቡ። ኣብ ቤተክርስትያን መባእ ክህቡ እንተኮይኖም ኣብ ቅድሚ ሰብ እዮም ድርብዩ ዘብሉ ዕሙቕ ኣቢሎም ክንዲ ገለ። ምክንያቱ ኩሉ ግዜ ኣብ ቅድሚ ሰብ ብሰባት ክብሪ ክወሃቦም ቀንዲ ካብቲ ናቶም ሕልምን ባህግን እዩ። ንሰባት ክሕግዙ ከለዉ ኩሉ ግዜ ኣብ ኣዳራሽ ኣብ ቅድሚ ሰብ እዮም ዝገብሩ። ብሕቡእ እቲ ክርስትና እንታይ ይብል? ብሕቡእ የማንካ ትገብሮ ፀጋምካ ክትፈልጦ የብላን እዩ ዝብል። ንሳቶም ግን እዚ ይከይድ ንሶም ሰባት ብዝፈልጥዎ መንገዲ እዮም ክሕግዙ ዝፍትኑ። ስለዚ እዚኣ እውን ሓንቲ ምልክት ናታ እያ ማለት። እምበኣር እቶም ንመጀመርያ ኣብዚ ቻነል ትመፁ ዘለኹም ሽመይ ጆርጆ ድራር ይበሃል። ኣብዚ ናይ ሎሚ ትምህርቲ ከመይ ጌርና ነፍስናን ከባቢናን ንምርምርን ንዕዘብን፣ ምክንያቱ እዚ ኣንነትን ትዕቢትን ዓቢ ዕንወት ኣብ ሕብረተሰብ ዘውርድ ዘሎ ስለ ዝኾነ ነፍስና ፈቲሽና ንከባቢና ፈቲሽና ነፍስና ሓራ ክንገብር ነፍስና ከነድሕን ካብ ካልኦት ድማ ክንከላኸለላ ካብ ዝብል እዩ። እቶም ንመጀመርያ ትመፁ ዘለኹም እዚ ቻነል ብዙሕ ነተሓሳስባና ከዕብየናን ካብ ሕማቕ ልምድታትን ኣመላትን ክኣልየና ናብ ፅቡቕ ድማ ክወስደና ዝኽእል ትምህርቲ ኣለዎ። ኣቲኹም ተሪኢኹም ክትመሃሩሉን ክትዓብዩሉን ትኽእሉ። እቶም ከም ወትሩ ተኸታተልትን ተምሃርትን ናይዚ ቻነል ዝኾንኩም ኣጆኹም ቀጽልዎ። ከም ወትሩ እዛ ናይ ሎሚ ቪድዮ ምሳኹም ትኸይድ እንተረኹ ካብዚ ናይ ሎሚ ቪድዮ ንዓኹም ደስ ዝበለትኩም ወይ ንስኻትኩም ኣብ ልዕሊኡ ክትውስኽዎ ዘለኩም እንተሎ ፕሊስ ኣብ ታሕቲ፣ ከምኡ እውን ምትብባዕ ንዓይን ንኻልኦት ተምሃሮን ከዓ ጽቡቕ ኣበርክቶ እዩ። ከም ወትሩ እዚ ትሕዝቶ እዚኣ ቪድዮ እዚኣ ንኻልኦት ክትጠቕሞምን ክትሕግዞምን ትኽእል እያ እንድሕር ኢልኩም ሼር በልዋ፣ ክትጠቕሞም ስለ ትኽእል። ካልእ ድማ ላይክ ን ኮሜንት ምግባር ድማ ንዓይ የተባብዓኒ ድሕሪ ምባል ናይ ሎሚ ስራሕ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ደሓን ቀንዩ። ቻው።